ኢትዮጵያ የባህር በር ጥያቄ የህልውና ጥያቄ ነው። ታሪካዊ ምክንያት አላት፣ መልክዓ ምድራዊ ምክንያት አላት፣ ኢኮኖሚያዊ ምክንያት አላት፣ ህጋዊ ምክንያት አላት፣ የጸጥታ ደህንነትና ሉዓላዊነት ጋር የሚገናኙ ምክንያት አላት። የኢትዮጵያ አቋም ምንድነው? የኢትዮጵያ ፍላጎት ምንድነው የሚለውን ለዓለም ማስገንዘብ ችለናል። ፍላጎታችን ምንድነው? ግባችን ምንድነው የሚለውን ብቻ ሳይሆን ያስገነዘብነው ጥያቄያችን ተገቢ እንደሆነ ፍትሃዊ እንደሆነም ለብዙዎቹ ማስገንዘብ ችለናል። መርገጽታተን አብዘፍልጣሉ ዘለው አሁን አዲስ አበባ ግን ሰቅታ መሪጻ ትርከብ ወገን መራሕቲ ሃገር ጥራይ ዘይኮነስ መንግስታዊ ማዕከናት ዜና ኢትዮጵያውን ነቲ ዓለም ተዘራርበሉ ዘላ ጉዳይ ሸፈነ ክህቦ አይተራያን መጀመሪያ ኢትዮጵያ ንባዕላ ተመሳሳሊ ሕቶ ክላዓለላ ዝኽእል ሃገር ስለዝኾነት ነዚ ነገር እዚ እንድሕሪ ኣትያቶ ጽባሕ ንጎ ንዓ ተገምጢሉ ክመጽእ ዝኽእል እዩ። ስለዚ ወላ እኳ ንግዚኡ ባሕሪ እንደለና ዶ ገለዶ ወላ ከምዚ ዓበይቲ ፕሮፓጋንዲስትስ ናይ ኣቢ ዝኾኑ ወይ ናይ ብልጽግና ዝኾኑ ኢትዮጵያ እንተተጠንቀቐት ዒሻ ዝብል ድምፂ ከስምዑ ሰይርኢ ኣለኹ። ብቕሊ ኣፍልጦ መሃብ ውሽጣውን ግዳማውን ፀገም ኣለዋ ኢትዮጵያ ኣብ ከምዚ ዓይነት መንቀራቐር ክትኣቱ ግድን ስለ ዝኾነ ማለት እዩ። እቶም ክልል ሶማል ኣብ ኢትዮጵያ ዘለው ናይ ነዊሕ ሕልምናቶም ካብ ኢትዮጵያ ንምግንፃል እዩ። ስለዚ ንሶማልያ ከም ሃገር ምናልባት ሃገር እቲ መቃዲሾ ዘሎ ስርዓት ንምፍራስ ተዘይኮይኑ እቲ ዝቐፅል ኩነታት ኣዝዩ ከቢድ ይኸውን። ኢትዮጵያ የባህር በር ጥያቄ የህልውና ጥያቄ ነው። ታሪካዊ ምክንያት አላት፣ መልክዓ ምድራዊ ምክንያት አላት፣ ኢኮኖሚያዊ ምክንያት አላት፣ ህጋዊ ምክንያት አላት፣ የጸጥታ ደህንነትና ሉዓላዊነት ጋር የሚገናኙ ምክንያት አላት። በእነዚህ ምክንያቶች የባህር በር ጥያቄ ለኢትዮጵያ ምንድነው ብለን ብንጠይቅ ተራ የወደብ ጥያቄ አይደለም፣ ከዛ በላይ የህልውና ጥያቄ ነው። የኢትዮጵያን ትልቅነት የሚወስን አንድ አስተዋጽኦ የሚያበረክት ትልቅ ፋክተር ነው ማለት ነው። ሺህ ማይል አልፈው ለብሔራዊ ጥቅሞቻቸው እዚህ ባህር ኃይል የሚገነቡና የጦር ሰፈር የሚገነቡ ሀገራት አደባባይ ላይ የራሳቸውን ኢንተረስት ዲፌንድ ለማድረግ የማያፍሩ ከሆነ እኛ እንዴት ትናንት የራሳችን ባለቤት የሆነውን የባህር በር ባለቤት የመሆን እንዴት ያሳፍረናል? በህዝብ ውስጥ Okay, comes in the ዘለና this is becoming weird ዝበሃል ካብ ግዜ ናብ ግዜ ድማ ዝተሓላለኽ መግለጽን ኣካይዳን ኢና ንርኢ ዘለና። ከም ትሪእዎ ዘለኹም ቀይሕ ባሕሪ ንዓና ናይ ህላዊ ሕቶ እዩ እዮም ዝብሉ ዘለዉ። ናይ ህላዊ ሕቶ እንድሕር ኮይኑ ድማ ኤግዚስተንሻል ወይ ከዓ ናይ ሴኪሪቲ ሕቶ እውን እዩ ስለ ዝብሉ ዘለዉ ናይ ሴኪሪቲ ናይ ህላውን ሕቶ ኩሉ ግዜ ንክትዋግኣሉ ቅቡል ምክንያት ማለት እዩ። ስለዚ ቀይሕ ባሕሪ ድማ ብኩሉ መንገዲ እዩ ዝብፅሓና እዮም ዝብሉ ዘለዉ። ትክክለኛ ናቶም ታሪኻዊ ከም ዝኾነ ይብሉ ኣለዉ። ባህላዊ ናይ ንግዲ ብዝተፈላለየ መንገዲ ከም ድማ ናብቲ ባሕሪ ቅርብ ኢልና ስለ ዘለና ንዓና ዝምልከት እዩ። እቲ ባሕሪ ካብ ርሑቕ ቦታታት መፂኦም እኮ ናብዚ ከባቢና 10 ኪሎ ሜትራት ከይዶም ረብሓናቶም ዝጨፋጭፉ እንተለዉ ንሕና ረብሓናትና ኣብዚ ቦታ እዚ ዘይምባልና ዝኽልክለና ኣይኮነን። ካልእ ባሕሪ ንደልዮ ዘለና ንንግዲ ወይ እውን ወደብ ኣይኮንና ንዘሊ ዘለና ንሕና በዓልና ንቋፀሮ ነገር ኢና ንደሊ ዘለና እዮም ዝብሉ ዘለዉ። ስለዚ ከምዚ ድማ ሌጋል ግራውንድ ከም ዝብልዎ ዘለዉ ድማ ሕጋዊ ድማ Ethiopia's right to secure access is supported by international norms which is exactly ሉላዊ ኣብ ደገ ባሕሪ ክትረክብ ኣይትኽእልን ካብ ዓለም ለኻዊ ሕጊ። ስለዚ ነቲ ዘሎ ነገራት ክጠማዝዝ ምፍታን እዩ። ናው እዚ ዘረባ እዚ ስለምንታይ ዝዝረብ ዘሎ? ኢትዮጵያ ብፍላይ እዛ ዘረባ እዚኣ በብዙሓት ኬንያውያን ብሶማሊያውያን ዓብ ስጋት ፈጢራ ዘለ ዘረባ እዚኣ ከቀይ ባህር ጋር ያላት ግንኙነት ያላት ትስስር የስትራቴጂካዊ የሆነ የረጅም ጊዜ ጥቅማችንንና ትልማችንን ታሳቢ ያደረገ ነገር እንደሆነ ላሰምርበት እፈልጋለሁ። ክቡር ጠቅላይ ሚኒስትሩን ጨምሮ ያላሰለሰ ጥረት እያደረጉ የኢትዮጵያ አቋም ምንድነው፣ የኢትዮጵያ ፍላጎት ምንድነው የሚለውን ለዓለም ማስገንዘብ ችለናል። ፍላጎታችን ምንድነው፣ ግባችን ምንድነው የሚለውን ብቻ ሳይሆን ያስገነዘብነው ጥያቄያችን ተገቢ እንደሆነ ፍትሃዊ እንደሆነም ለብዙዎቹ ማስገንዘብ ችለናል። ሕጂ እንታይ ዝብል ዘሎ ሕቶ ናይ ኣብ ደገ ባሕርና ንዓለም ኢልና ኢና ዘለና። ስለዚ ብኸመይ መንገዲ ኣብ ደገ ባሕሪ ንረክብ እዩ። ቀይሕ ባሕሪ ዝብል እታ ቀይሕ ባሕሪ እኳቶም ኢትዮጵያውያን ፈሊጦም ዝደንቆሩ እዮም ክንብሎም ንኽእል። ግን ቀይሕ ባሕሪ እቲ ወሽመጥ ዓደንን ፈላልዮም ዝጥቀሙላ ይረኣና።
እሱ ድማ ኣካል ናይቲ confuse and convince or confuse ዝብል ስትራቴጂ ኢና ንርኢ ዘለና ኦኬ እንታይ ክገብሩ እዮም ዝፍትኑ ዘሎ እዛ ዘረባ እዚኣ ንሶማላውያን ዓብይ ኣለርት እያ ኮይናቶም ዘላ ልክዕ ከምዚ ቀይሕ መስመር ዝስገር ዘሎ እስኪ ኣብዚ ሓንቲ ሪፖርት ብቢቢሲ ዝተዋሃበት ነይራ ናይ ሶማላውያን ሪኣክት ድማ ከሪአኩም ብዚ ሕዝቢ ካልአይት ትስራዕ ኢትዮጵያ ብዘይካ ምስ ዩጋንዳ ምስ ኩለን ሃገራት ቀርና ኣፍሪቃ ብዶብ ትራኸብ ብፍላይ ምስ ሶማልያ ዘለዋ ዶባት እቲ ዝነውሐ እዩ እንተኾነ ኣብቲ ዞባ ዓበይቲ ምዕባለታት ወይ ቅልውላዋት ኣብ ዝፍጠርሉ መብዛሕትኡ እዋን ሰቕታኣ ክትመርፅ ትረአ ኣብ ዝሓለፈ ሰሙን እስራኤል ነታ ናፅነታ በዓላ ብምእዋጅ ርእሰ ምምሕዳር መስሪታ ክትኸይድ ዝፀንሐት ሶማሊላንድ ከም ናፃን ልኡላዊትን ሃገር ኣፍልጦ ምስ ሃበት ሰቕታ ኣዲስ ኣበባ ኣቓልቦ ስሒቡሎ ኤርትራ ጅቡቲ ግብፅን ዝርከበን ብዙሓት ሃገራትን ውድባትን ዓለም ነቲ ብቀዳማይ ሚኒስትር እስራኤል ቤንጃሚን ነታንያሁ ዝተወሰደ ስጉምቲ ዘለዎን ተቃውሞታት ይገልጻ ኣለዋ ሃገራት ቡልቅ ይኹን ብእኩብ ብዛዕባ እቲ ጉዳይ መርገፅታተን ኣብ ዘፍልጣሉ ዘለዋ እዋን ኣዲስ ኣበባ ግን ሰቕታ መሪፃ ትርከብ ብወገን መራሕቲ እቲ ሃገር ጥራይ ዘይኮነስ መንግስታዊ ማዕከናት ዜና ኢትዮጵያ እውን ነቲ ዓለም ትዘራርበሉ ዘላ ጉዳይ ሸፈነ ክህቦ ኣይተረኣያን ቅድሚ 2 ዓመት ኢትዮጵያ ምስ ሶማሊላንድ ንንግዳውን ወተሃደራውን ተጠቃምነት ኣፍ ደገ ባሕሪ ዝምልከት ስምምዕ ምፍራማ ካብ ሞቃዲሾ ተቃውሞታትን መጠንቀቕታታትን ኣስዒቡ ምንባሩ ይዝከር ኣነ ቢቢሲ ኣብ ዝሃቦ ሪቶ ጥንታዊ ትርጉም ከም ትመርፅ ትኽእል እያ ኤርትራ ሕብረት ኣፍሪካ ካብ ኢትዮጵያ ኦኬ ይፍለጥ ኣብይ ቀልጢፉ ኣሰር እስራኤልን ተስዒቡ ሕብረት ኣፍሪካ ካብ ኢትዮጵያ ናብ ግብፂ ወይ ደቡብ ኣፍሪካ ክገዕዝ ጠለባት ክቐርብ ይኽእል ይብል እቲ ኤርትራዊ ዲፕሎማስኛ ነበር ኢትዮጵያ ኣሜሪካን ሕቡራት ኢማራት ዓረብን ክወስዶን ዝኽእላ መርገፅታት ምፅባይ መሪፃ ክትኸውን ከም ትኽእል እውን ዘረኣስላሴ እምት እቲ ሳልሳይ ምክንያት ዞባዊ ረቑሓ እዩ ነቲ ግብፂ ስዑድ ዓረብን ኤርትራን ክፈጥሮ ዝኽእላ ልፍንቲ ብምስጋእ ዝወሰዶ ናይ ስቕታ ስጉምቲ ክኸውን ከም ዝኽእል ዘረኣስላሴ መልክት ቅድሚ ሕዚ ብሰንኪቲ ምስ ርእሰ ምምሕዳር ዝፈረመቶ ስምምዕ ምስ ሞቃዲሾ ተፈጢሩ ዝነበረ ምትፍናን ኦኬ ሕጂ እንታይ ከሪአኩም ደልየ ኣለኹ መሲልኩም መጀመርያ ኣብይ ኣሕመድ ብዙሓት ሶማላውያን ከም ዝጥምትዎ ዘለዉ ወይ እውን ክኢላታት ናይ ሶማልያ ከም ዝርእይዎ ዘለዉ ኣብይ ኣሕመድ ኣፍልጦ ክህብ ከም ዝኽእል ካልኩሌት ይገብር ከም ዘሎ ጥራይ ዝንገር ምክንያቱ ድሮ ነቲ እስራኤል ዝገበረቶ መልሲ ብዘይመሃቡ ደጊፍዎ ከም ዘሎ ይዝንገር ምክንያቱ እስራኤል ሓደ ልኡላውነትን ግዛታዊ ሓድነትን ናይ ሶማልያ ዝደፍር ስጉምቲ ገይራ እንተላ ቅድሚኡ ንሱ ፈቲንዎ ስለ ዝነበረ እተን እዚ ጌጋ እዩ ዝበላ ሃገራት ድምፀን ኣስሚዐን እየን ኢትዮጵያ መንበር ናይ ሕብረት ኣፍሪካ ድማ ካብቶም ቀዳሞት ክኹነን ዘለዎ ተግባርን ተቃውሞናቱ ደስምዕ ትካልን እዩ ኢጋድ እውን ከምኡ ስለዚ እዞም ክልቲኦም ትካላት ምስ ኢትዮጵያ ብቀረባ ዝሰርዑ ነቲ ውሳነ ናይ እስራኤል ክነፅግዎ ከለዉ ኢትዮጵያ ስቕ ኢሉ ኣሎ ከምኡ ድማ ኬንያ ብፍላይ ዝብልዎ ዘሎ ሩቶ ምስ ኢማራት ይዘራረብ ከም ዘለዎን ክንደይ ገንዘብ ትቡኒ ዝመስል ዝብልዎ ሰባት እውን ኣለዉ ግን ንኢትዮጵያ ዝያዳ ዋጋ ከኽፍላ እዩ ንኬንያ ካብኡ ናብኡ ንኢትዮጵያ ግን እዚ ጉዳይ እዚ ውሳነ እዚ ብዙሕ ዋጋ ከኽፍላ ከም ዝኽእል እዮም ዝነብሩ ናይ ኬንያ ንግዚኡ ገሊፍና ናይ ኢትዮጵያ ክኸውን ከሎ መጀመርያ ኢትዮጵያ ንባዕላ ተመሳሳሊ ሕቶ ክለዓለላ ዝኽእል ሃገር ስለ ዝኾነት ነዚ ነገር እዚ እንድሕሪ ኣትያቶ ፅባሕ ንጎ ንዓ ተገምጢሉ ክመፃ ዝኽእል እዩ ስለዚ ወላ እኳ ንግዚኡ ባሕሪ እንደለና ዶ ገለዶ ወላ ከምዚ ዓበይቲ ፕሮፓጋንዲስትስ ናይ ኣቢ ዝኾኑ ወይ ናይ ብልፅግና ዝኾኑ ኢትዮጵያ እንተተጠንቀቐት ዒሻ ዝብል ድምፂ ከስምዑ ሰይርኢ ኣለኹ ምክንያቱ እዛ ጉዳይ እዚኣ መጀመርያ there was this ዲቤት ሓንቲ ዲቤት ክበኩም እየ ምክንያቱ ካባይ ንላዕሊ ዝያዳ ንዓ ትገልፃ ኮይና ስለተሰማዓትኒ just give me a second ስለምንታይ ኣብ ተቐርቂሩ ከም ዘሎ ብዚኣ ክልተ ኣርጊመንት ክበኩም እየ ድሕሪኡ ናይ እስራኤል ፀወታ ድማ ክንርኢና ካልኣይ ኢትዮጵያ ብቐጥታ ውሳነ እስራኤል ኣብ ሶማሊላንድ ዝሓዘቶ ፖዚሽን ተተቃዊማ እንታይ ማለት እዩ ትርጉሙ ምስ ሶማሊላንድ ትበኣስላ ማለት እዩ ምስ ሶማሊላንድ ተባኢሳ ማለት ምስ ጅቡቲ ዝኾነ ነገር ተፈጢሩ ወይ ከዓ ጅቡቲ ብተሪኦ ኣሰላልፋ አንጻር ኢትዮጵያ ትኮይና ኢትዮጵያ ጠቅላላ መውፂ መእተው የብላን ማለት እዩ እንታይ ኣመሪፃ ዘላ ኢትዮጵያ ክሻፍ ህዚ ስኽ እዩ ብዓዊል ኣፍልጦ እንተሂባ እዩ ዓዊል ኣፍልጦ እንተሂባ ብጣዕሚ ከቢድ ፅዕንቶ ካብ ጎራዊት ዓድታት ክመፃ እዩ እቲ ዘኒዋ ወጥሪ ክጋደድ እዩ ማለት እዩ ሓደ ካልኣይ ባዕሉ ውሽጣዊ ኩነታት ናይ ኢትዮጵያ
ናይ ልኡላውነት ሕቶ ዘልዕሉ ህዝብታት ምንቅስቃሳት ኣለዉ ሓደ ናይ ሶማልቲ ናይ ቀብሪ ድሃር ሓይሊ ዘሎ ማለት እዩ ናይ ትግራይ እውን ካሊእ እዩ ካልኦት እውን ክህልው እዮም ስለዚ ኣብ ሶማሊላንድ ብቕሊ ኣፍልጦ ምሃብ ውሽጣውን ግዳማውን ፀገም ኣለዋ ኢትዮጵያ ኣብ ከምዚ ዓይነት መንቀራቅር ክትኣቱ ግድን ስለ ዝኾነ ማለት እዩ ስለዚ በዚ ደረጃ እዚ ኢትዮጵያ ስቁላ ኣፅቂጣ ዘላ ኢልካ ክትወስድ ትኽእል ብዕሊ ዘየበለትሉ ናበይ ተዘንብል ተይልካኒ እቲ ሱኻ ናበይ ይወስድ ተይልካኒ ግን ኣፍልጦ እዩ ዘዘንብል ተቃውሞስ ቀሊል ይኽእል ነይሩ ማለተይ ናብ ሱኽ ማለት ናብ ኣፍልጦ መሃብ እዩ ዝወስድ በቶም ዝበልኩኻ ምክንያት ግን እንታይ መሪፃ ኣላውዚ ብኡ እንተቐፂላ ማለት እዩ ሱኽ እንተኢላ ክመፃ ዝኽእል ዝነበረ ብቐጥታ ተፃውኦ ካበይ ካብ ሶማል ብቐጥታ ተፃውኦ ማለት እዩ ካብ ሶማል ዝመፃ ተፃውኦ ንኢትዮጵያ ከቢድ ክኾን እዩ ምክንያቱ ሶማላውያን ኣብ ኢትዮጵያ ኣለዉ ፍርዲኻ እንደለኻት ክልል ሶማል ዝበሃል ማለት እዩ ሶ ብኣንፈት ምብራቅ ቦቱ ዳይሬክሽን ሱ ኢትዮጵያ ብጣዕሚ ተቃላዒት እያ ንፀጥታ ንክስታይ ውሕስና ብጣዕሚ ተቃላዓይነታ ዝዓበየ እዩ ስለዚ ሱኽ ስለ ዝበለት እንታይ ክትብላ ትኽእል ሶማል ሱኽ ክትብል የብልክን ድጋፍ ክኽተ ኤግዛክትሊ ከም ትሪእዎ ዘለኹም ብዙሓት ሶማላውያን ይፅሕፉ ኣለዉ ንሳቶም ድማ እንታይ እዮም ዝብሉ ዘለዉ እዚ ኢትዮጵያ ተኸተሎ ደላ መንገዲ ንኢትዮጵያ ዝለዓለ ሓደጋ እዩ ምክንያቱ ሕብረት ኣፍሪካ መትከላት ናቱ እዩ ኣብ መደበር ናይ ሕብረት ኣፍሪካ ዝኾነት ናይ ሕብረት ኣፍሪካ ቻርተር ናይ ዩናይትድ ኔሽንስ ቻርተር ንክፈርስ ትድግፍ እንድሕር ኮይና ስለምንታይ ምክንያት እዩ እቲ ሕብረት ኣፍሪካ ው ዝኸውን ኣብ ልዕሊኡ ድማ እቶም ክልል ሶማል ኣብ ኢትዮጵያ ዘለዉ ናይ ነዊሕ ሕልምናቶም ካብ ኢትዮጵያ ንምግንፃል እዩ ስለዚ ንሶማልያ ከም ሃገር ምናልባት ሃገር እቲ መቃዲሾ ዘሎ ስርዓት ንምፍራስ ተዘይኮይኑ እቲ ዝቕፅል ኩነታት ኣዝዩ ከቢድ ይክኸውን ምክንያቱ ኢትዮጵያ ንሶማሊላንድ ኣፍልጦ ምሃብ ማለት እሞኻ ንእስራኤል ክድግፍ ኢልካ ምዃን ማለት ምስ ቱርክ እውን ብቐጥታ ኣንፃር ምስ ግብፂ እውን ብቐጥታ ኣንፃር እዩ ዝገብረካ እንታይ ዝብሉ ዘለዉ ሕጂ ኣብይ ኣሕመድ ዝመርሓ ኢትዮጵያ ዲስታቢላይዘር ዝብል ሽም ተዋሂብዋ ዘሎ ፀረ ርግኣት ዝኾነ ዝብል ዘሎ ሳጓናታ ዝለዓለ ደረጃ ክወሃባ ስለ ዝኾነ ኣብ ዝኾነ ይኹን ማዕከል ናይ ዓለም ተሰማዓነት ናታ ድረወዲቑ ኣሎ መሊሱ ነታሕቲ ክወርድ እዩ ስለዚ ኣብይ ኣሕመድ ኣብ ክልተ መንቀራቅሮ ከም ዘሎ እዩ ዝንገር ዘሎ ካብዚ ናበይ ይኸይድ ድማ ናይ ብዙሓት ተዓዘብቲ ናይቲ ዞባ ብቐረባ ዝከታተልዎ ዘሎ ጉዳይ እዩ ኣብ መወዳእታ ውሳነ ናቱ እንታይ ክኸውን እዩ ውውልሲ ስለዚ ኢትዮጵያ ብዙሓት ሙስሊም እዩ ዘለዋ ክሳብ 60 ሚልዮን ዝኸውን ሙስሊም ኣለዋ እዩ ዝብል ዘሎ ስለዚ ሙስሊም ድማ እስራኤል ኣብ ቀዛ ትገብሮ ዘላ ስለ ድርዩ ዘለዉ ኣብ ሶማልያ መፅያ እንታይ ክትገብር ከም ትኽእል ንመን ክትሃርም ከም ትኽእል ስለ ድርዩ ዘለዉ እቲ ራዲካላይዜሽን ናቶም ንሱ እውን ንባዕሉ ናብ ኩንነት ክቅየር ከም ዝኽእል እዩ ዝነግር ዘሎ ኢትዮጵያ ኣብ ብዙሕ ሽግራት ስለ ዘለዋ ሶማልያ ነዚ ነገር እዚ ንኢትዮጵያ ንምፍራስ ከምቲ ብመንገዲ ሱዳን ግብፂ ትመፅእ ኣላ እሞ ከተፈራርሰናን ዕንወት ከተወርደልናን ትኽእል እያ ዝብልዎ ዘሎ መንገዲ ሶማል ድማ እቲ ከምኡ ዓይነት ሓይሊ ክሕይል ከም ዝኽእል እዮም ዝነግሩ ዘለዉ ካልእ ምስ ጎረባብቶም ከቢድ ሽግር ከጋጥሞም ከም ዝኽእል እዩ ዝንገር ዘሎ